ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 25 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ኤርትራ ኣብ ምዕቃብ ማይ ዝገበረቶ ወፍሪ ጽቡቕ ውጽኢት ከም ዝረኸበትሉ ሚኒስተር ኣረፋይነ በርሀ ገሊጹ። ኣብ ዞባ ማእከል ብወፍሪ ሓምላይ ልምዓት ኣድማዒ ስራሕ ከም ዝተሰላሰለ ተሓቢሩ። ኣብ መበል 87 ሻምፒዮን ዓለም ትሕቲ 23 ዓመት ኤርትራ ብሩር መዳልያ ተሸሊማ። ኣብ ሶርያ ግዳማዊ ምትእትታው ብዝጠንቁ ቅልውላው ልዕሊ 350,000 ሰባት ተቐቲሎም ተባሂሉ። ኣሜሪካን ዩክሬንን ዝወደቦ ወታደራዊ ልምምድ ምስ ሩስያ ኣብ ዘዳቡ ከባቢታት ይካየድ ኣሎ። ባይቶ ጸጥታ ኣብ ጉዳይ ክሊማ ክፉት ዝርርብ ከም ዘካየደ ተገሊጹ። ኤርትራ ኣብ ምዕቃብ ማይን ሓመድን ዝገበረቶ ወፍርን ዝዋደደቶ ትሕተ ቅርጽን ዘተኣታተወቶ ሜላታትን ኣብ እቶትን እቶታውነትን ዘተባብዕ ውጽኢት ከም ተረኽቦ ሚኒስተር ኣረፋይነ በርሀ ኣብ ኒውዮርክ ንዝቃናዕ ዘሎ ዋዕላ ስርዓታት መግቢ ሕቡራት ሃገራት ብማንዛ ኣብ ዘስምዖ መደረ ገሊጹ። ሻም ተወልደ ብመልክዕ ጸብጻብ ዘዳለዎ ትሕዝቶ ይስዕብ። ኤርትራ ኣብ ዝሓለፈ 30 ዓመታት ኣብ ምዕቃብ ሓመድን ማይን ብሓፈሻ፣ ኣብ ትሕተ ቅርጺ ማይ ድማ ብፍላይ ዝገበረቶ ገዚፍ ወፍሪ ዘተባብዕ ውጽኢት ይርከቦ ከም ዘሎ ሚኒስተር ኣረፋይነ በርሀ ገሊጹ። ኣብ ኒውዮርክ ንዝቃናዕ ዘሎ ዋዕላ ስርዓታት መግቢ ሕቡራት ሃገራት ብማንዛ ኣብ ዘስምዖ መደረ ሚኒስተር ኣረፋይነ፣ ጎኒ ጎኒ ህንጸት ትሕተ ቅርጺ ማይ፣ ኣብ ምትእትታው ጸቕጣዊ ቴክኖሎጂ መስኖ፣ ተሓዳሲ ጸዓትን ዝተመሓየሸ ኣዝርእትን ትገብሮ ዘላ ወፍሪ፣ ኣብ ምስሳን እቶትን እቶታውነትን ዝምስገን ኣበርክቶ ይገብር ከም ዘሎ ኣብሪሁ። ኤርትራ ኣብቲ ብጸጋታት ማይ ዘይተዓደለ ዞባ ሳሕል እትርከብ ብምዃና፣ ቀንዲ ብድሆ ምርግጋጽ ፍርያት መግቢ ካብቲ እትርከበሉ ጂኦግራፍያዊ ኣከባቢ ከም ዝነቅል ዝገለጸ ሚኒስተር ኣረፋይነ፣ ሰፊሕ መደባት ማይን ሓመድን ናይ ምዕቃብ ስርሓት ብምክያድን ብኣማኢት ዝቑጸር ዲጋታትን ሓጽብታትን ብምህናጽን ነቲ ብድሆ ትገጥሞ ከም ዘላ ሓቢሩ። እንተኾነ ግን፣ እኹል መግቢ ምፍራይ ንበይኑ ኣኻሊ ስለ ዘይኮነ፣ ቀረብ መሰረታዊ መኣዛታት ምርግጋጽ እቲ ካልእ ብድሆ ምዃኑ ብምጥቃስ፣ መንግስቲ ኤርትራ ንጹር ስትራተጂ ብምሕንጻጽ፣ ልምዳውያን ሓረስቶትን ማእከሎት ንግዳውያን ሓረስቶትን ንክሊማ ዝሳነ፣ ከምኡውን ዘራእትን እንስሳታትን ዝጸንበረ ዝተወሃሃደ ሕርሻዊ ንጥፈታት ንኸሰላስሉ የተባብዕን ይድግፍን ከም ዘሎ ኣነጺሩ። ጎኒ ጎኒ እዚ እውን ኣብ ምስሳን ምህርቲ ስጋ ዓሳን ምዝውታሩ ከም መግብን ዓቢ ቆላሕታ ተዋሂብዎ ኣብ ባሕርን ዲጋታትን ይስርሓሉ ከም ዘሎ ዝጠቐሰ ሚኒስተር ኣረፋይነ፣ እንተኾነ ዝሓሸ ምህርትን ዝሓሸ ኣመጋግባን ዘላቕነት ክህልዎ ጉዳይ ኣከባብን ድሕነቱን ግቡእ ኣተኩሮ ክወሃቦ ከም ዝግባእ ኣስሚሩሉ። ኣብ መወዳእታ ሚኒስተር ኣረፋይነ፣ ሓበራዊ ኣፍልጦ፣ ተመክሮን ሜላታትን ብምኹስኳስ ዝበለጸን ውሕስነት ዘለዎን ስርዓት ቀረብ መግቢ ንምውሓስ ከም ዝከኣል እምነት ኤርትራ ምዃኑ ኣስሚሩሉ። ኣብ ዞባ ማእከል ትካላት መንግስትን ግንባርን ሃገራውያን ኩባንያታትን ማሕበራትን ምምሕዳራትን ወፋሮ ክረምታዊ ልምዓትን ውልቀ ሰባትን ብዘካየድዎ ወፍሪ ሓምላይ ልምዓት ኣድማዒ ንጥፈታት ምዕቃብ ማይን ሓመድን ምግራብን ተሰላሲሉ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዞባ ማእከል ብወፍሪ ሓምላይ ልምዓት ካብ ወርሒ ሓምለ ክሳብ ምዝዛም ወርሒ ነሓሰ 2021 ኣድማዒ ንጥፈታት ምዕቃብ ማይን ሓመድን ምግራብን ከም ዝተሰላሰለ ኣብቲ ዞባ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃም ተኽሉ ሓቢሩ። በቲ ልዑል ተሳትፎ ትካላት መንግስትን ግንባርን፣ ሃገራውያን ኩባንያታትን ማሕበራትን፣ ምምሕዳራትን ወፋሮ ክረምታዊ ልምዓትን ውልቀ ሰባትን ዝተንጸባረቖ ስራሕ፣ ልዕሊ 162 ሄክታር ክዛለ እንከሎ፣ 137 ሄክታር ከም ዝተጸገነ ዝጠቐሰ ኣቶ ኣብርሃም፣ ካብዚ እቲ ሓደ ርብዒ ብተሳተፍቲ ክረምታዊ ማእቶት ዝተዓመ ምዃኑ ገሊጹ። ኣብ ባይታ፣ መጀመርታ እቲ ዛላታት ምስራሕ እዩ ተኻይዱ። ብድሕሪ ዛላ፣ እቲ ጎዳጉዲ ምኹዓት እዩ። ሰትሪ ናይቲ ከባቢ ወይ ከዓ ኩነታት ዝናብ እንዳተራእየ ከዓ እቲ ፈልሲ ምትካል ብድሕሪኡ ቀጺሉ ማለት እዩ። ስለዚ እቲ ዝዓበየ ስራሕ ኣብቲ ዝተኻየደ ወፍሪ ቅናታዊ ዛላ ምስራሕ እዩ ማለት እዩ። ቅናታዊ ዛላ ንምንታይ ንሰርሕ? ግድነት ማይ ክዕቀብ ስለ ዘለዎ፣ እቲ ማይ ከዓ ነቲ ተኽሊ ኣገዳሲ ባእታ ገለ ስለ ዝኾነ፣ ኣብ ኣስታት 38 ሄክታር መሬት ማለት እዩ እቲ ዛላታት ተሰሪሑ። ሕጂ ከባቢ 88,000 ፈልሲ ከኣ ተተኺሉ ማለት እዩ። ብፍላይ ኣብዛ ሕጂ ንጠቕሳ ዘለና ማይ ድምነት ዝተባህለት ከባቢ ብዙሓት ተሳተፍቲ ዝነበሩዋ ማለት እዩ። ልዕሊ 894,000 ጎዳጉዲ ከም ዝተዃዕተን ፈልስታት ከም ዝተተኽሉን ጠቒሱ ድማ፣ ኣብ ዞባ ማእከል ዝርከባ መደበራት ፈልሲ ቀረብ ኣብ ምውሓስ ንዝገብርኦ ኣበርክቶ ሞጒሱ። ብዘይካዚ፣ ትካላት ኣብ ከባቢ ኣብያተ ጽሕፈተን፣ ኣባላት ሓይልታት ምክልኻል ኣብ ከባቢ መዓስከሮም፣ ከምኡውን ምምሕዳራት ንኡስ ዞባ ኣብ ዝቐረበሎም ቦታታት ዕዉት ናይ ምግራብ ንጥፈታት ከም ዘካየዱ ኣብሪሁ። ሕጂ እቲ ወፍሪ ክጅመር ከሎ ብክፍለ ሰራዊት 7016 እዩ ፋልማይ ተጀሚሩ ማለት እዩ። ቀጺሉ ኩባንያ ህንጻ ሙሳ ዓሊ፣ ኩባንያ ህንጻ ሳዋ፣ ማሕበር ኣካላውን ኣእምሮኣውን ስንክልና፣ ማሕበራት ተጋደልቲ፣ ህግደፍ ዞባ ማእከል፣ ክፍለ ሰራዊት 84፣ ክፍለ ሰራዊት 59፣ ብፍላይ እዚ ህዝባዊ ሰራዊት ማለት እዩ፣ ሚኒስትሪ ጥዕና፣ ማሕበር ወነንቲ ታክሲ፣ ኩባንያ መጓዓዝያ ሓራት፣ ቤት ጽሕፈት ውሽጣዊ ኦዲት፣ ማሕበር መጓዓዝያ ኣውቶቡስ ዓወት፣ ቶታል ኤሪትሪያ፣ ማሕበር ወሃብቲ ኣገልግሎት ቱሪዝም፣ ውሽጣዊ ጸጥታን ቤት ማእሰርትን ተሃድሶን፣ እዚኣቶም ተሳተፍቲ ነይሮም ኣብቲ ወፍሪ ማለት እዩ። ኣቶ ኣብርሃም ወሲኹ፣ ብፍላይ ኣብ ማይ ድምነት 17 ትካላት ብዝተሳተፍኦ ወፈራታት፣ ኣብ ኣስታት 38 ሄክታር፣ 152 ኪሎ ሜተር ዛላታት ከም ዝተሰርሐ፣ ልዕሊ 88,000 ጎዳጉዲ ከም ዝተዃዕተ፣ ከምኡውን ብርክት ዝበለ ፈልስታት ከም ዝተተኽለ ኣፍሊጡ። ኣብ መወዳእታ ድማ፣ ኣብ ምዕዋት ናይቲ መደብ ዝተራእየ ዕዙዝ ተሳትፎ፣ ኣብ ምክንኻን ዝተተኽለ ፈልስታት ክቕጽል ኣዘኻኺሩ። ኣብ ንኡስ ዞባ ሽዕብ ኣብ ዝሓለፈ እዋናት ካብ ከበሳ ብዝወረደ ውሕጅ ዝተበላሸወን ልዕሊ ዓቕሚ ሓረስቶት ኮይኑ ዝጸንሐን ዓበይቲ ዓግማት ብደገፍ ማሽነሪ ተጸጊኑ። ሓላፊ ቁጠባዊ ልምዓት ንኡስ ዞባ ኣቶ ሙሳ ኢብራሂም ንኤሪና ኣብ ዝሃቦ ሓበሬታ፣ እቲ ኣብ ምምሕዳራት ከባቢ ገድግድ፣ ሰሜንን ደቡብን መንሸብ፣ ከምኡውን ቲሉክን ኪሎን ዝተኻየደ ናይ ጽገና ስራሕ፣ ኣብ ምድንፋዕ እቶታውነት ሓረስቶት ልዑል ኣበርክቶ ከም ዘለዎ ኣብሪሁ። ሓረስቶት ብወገኖም፣ መስርሕ ምጽጋኑ ልዕሊ ዓቕሞም ኮይኑ ዝነበረ ዓግማት ብማሽነሪ ብምጽጋኑ፣ ናብ ባሕሪ ዝፈስስ ዝነበረ ማይ ኣብ ግራውቶም ስለ ዝኣቱ፣ ምህርቶም ንኸኻዕብቱ ዘለዎም እምነት ገሊጾም። ኣብ ንኡስ ዞባ ሽዕብ ብክራማት ባሕርን ከበሳን ዝሰቲ ልዕሊ 8,000 ሄክታር ዝሕረስ መሬት ኣሎ። ኣብ መበል 87 ሻምፒዮን ዓለም ቅድድም ብሽክለታ ትሕቲ 23 ዓመት ኤርትራ ብሩር መዳልያ ተሸሊማ። ኣብዚ ሎሚ ኣብ ቤልጂም ዝተኻየደን 161.1 ኪሎ ሜትር ዝሸፈነን ውድድር፣ ኤርትራዊ ተቐዳዳማይ ቢንያም ግርማይ ብኢጣልያዊ ፊሊፖ ባሮንቺኒ ብክልተ ካልኢት ተበሊጹ ካልኣይ ደረጃ ብምሓዝ ዓቢ ዓወት ኣመዝጊቡ። ብዘይካዚ ኤርትራውያን ተቐዳደምቲ ሄኖክ ሙሉብርሃን መበል 61፣ ናትናኤል ተስፋጽዮን መበል 83፣ ኤፍሬም ገብረሂወት መበል 93፣ ጴጥሮስ መንግስ ድማ መበል 100 ኮይኖም ውድድሮም ዛዚሞም። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ኣብ ሶርያ ግዳማዊ ምትእትታው ብዝጠንቁ ጸጥታውን ወተሃደራውን ቅልውላው ልዕሊ 350,000 ሰባት ከም ተቐትሉ ውድብ ሕቡራት ሃገራት ኣብዚ ቅንያት እዚ ኣብ ዘውጽኦ ሓድሽ ጸብጻብ ኣፍሊጡ። ውድብ ሕቡራት ሃገራት ካብ ወርሒ መጋቢት 2011 ክሳብ መጋቢት 2021 ንዝተቐትሉ ግዳያት እዩ ኣብ ጸብጻቡ ኣስፊሩ ዘሎ። ሓደ ካብ 13 ካብቶም ግዳያት በርጌስ ምዃኑ ሕቡራት ሃገራት ኣብ ጸብጻቡ ኣነጺሩ ኣሎ። ይኹን እምበር፣ ቁጽሪ ናይቶም ግዳያት ካብቲ ብሕቡራት ሃገራት ዝተዋህበ ኣሃዝ ክዛይድ ከም ዝኽእል ምስ ኩነታት እታ ሃገር ቅርበት ዘለዎም ወገናት ይጠቕሱ። ብሰንኪ እቲ ገና ዝቕጽል ዘሎ ግጭት፣ ሚልዮናት ዜጋታት ሶርያ ናብ ውሽጢ ዓዶምን ካልኦት ሃገራትን ተመዛቢሎም ምህላዎም ይግለጽ። ቅልውላው ሶርያ ዛጊት ዝጥቀስ ኣቓልቦ ኣህጉራዊ ማሕበረሰብ ዘይረኸበ፣ ብደረጃ ዓለም ካብ ዝዓበዩ ቅልውላዋት ምዃኑ ጸብጻባት ይሕብሩ። ኣሜሪካን ዩክሬንን ዝወደብኦን ልዕሊ 15 ሃገራት ዝሳተፍኦ ዘለዋን ወተሃደራዊ ልምምድ ምስ ሩስያ ኣብ ዘዳውብ ከባቢታት ዩክሬን ይካየድ ከም ዘሎ ማዕከናት ዜና ኣቃሊሐን። እዚ ልዕሊ 10,000 ወተሃደራትን ብርክት ዝበለ ፈኮስትን ከበድትን ኣጽዋር ዝሳተፍዎ ዘለዉ ልምምድ ወተሃደራዊ ዝምድናተን ሃገራት ንምድንፋዕ ምዃኑ እዩ ዝግለጽ። ይኹን እምበር፣ ዕላማ እቲ ልምምድ ብቐንዱ ኣብ ልዕሊ ሩስያ ጸቕጢ ንምፍጣር ዝዓለመ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። በዚ ድማ እቲ ስጉምቲ ኣብ መንጎ ሩስያን ዩክሬንን ተፈጢሩ ንዘሎ ዘይምቅዳው መሊሱ ከኽርሮ ከም ዝኽእል እቶም ተንተንቲ ብተወሳኺ ይጠቕሱ። ሓይሊ ባሕሪ ሩስያ ኣብዚ ሳልስቲ እዚ ወተሃደራዊ ዓቕሙ ንምምዛን ምዃኑ ዝገለጾ ኣብ ጸሊም ባሕሪ ሰፊሕ ልምምድ ከም ዘካየደ ይዝከር። ሩስያን ቤላሩስን ኣብ ዝሓለፈ ቅንያት ዘካየድኦ ኣማኢት ኣሽሓት ወተሃደራት ዘሳተፈ ልምምድ ንኣባል ሃገራት ኪዳን ሰሜን ኣትላንቲክ ኔቶ ከም ዘሻቐለ ኣይርሳዕን። ኣብ መንጎ ሩስያን ኣባላት ኔቶን ዝተፈጥረ ዘይምቅዳው በብእዋኑ እናኸረረ ይመጽእ ከም ዘሎ ነቲ ምዕባለታት ዝከታተሉ ወገናት ይሕብሩ። ባይቶ ጸጥታ ኣብ ጉዳይ ክሊማ ክፉት ዝርርብ ከም ዘካየደ ተገሊጹ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ጎኒ ጎኒ መበል 76 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ ክሊማዊ ነውጺ ንምምካት ዝውሰድ ስጉምትታት ኣህጉራዊ ሰላምን ምርግጋእን ኣብ ምርግጋጽ ዝህልዎ ኣበርክቶ ብሰፊሕ ድሕሪ ምግላጽ፣ ሳዕቤናት ክሊማዊ ምምዝባል ምስ ሕሉፍን ህልውን ግጭታት ተደሚሩ ዘውርዶ ዘሎ ሰብኣውን ንዋታውን ሃስያ ቀሊል ከም ዘይኮነ ኣነጺሩ። ኣንቶኒዮ ጉተረሽ ወሲኹ፣ ኣባል ሃገራት ክሊማዊ ምምዝባል ንምምካት ሓበራውን ተጨባጥን ስጉምቲ ክወስዳ ጸዊዑ። ቀዋሚ ወኪል ቻይና ኣብ ውድብ ሕቡራት ሃገራት ብወገኑ፣ ክሊማዊ ምምዝባል ንኹሎም ደቂ ሰባት ብማዕረ ዝጸሉ ሓባራዊ ብድሆ ከም ዝኾነ ጠቒሱ፣ ዝተወሃሃደ ዓለማዊ ስጉምቲ ዝሓትት ምዃኑ ኣረዲኡ። ወዲ ሰብ ኣብ ልዕሊ ኣከባቢ ዘውርዶ ዕንወት ወሲኹ ከም ዘሎ ዝሓበሩ ኣብቲ ርክብ ርእይቶኦምን መጽናዕታዊ ርኽበታቶምን ዝገለጹ ተመራመርቲ ኣከባቢ ብወገኖም፣ ኣብ ዝሓለፈ ዓመት ክሊማዊ ነውጺ ብዝጠንቁ ባህርያዊ ሓደጋታት ልዕሊ 30 ሚልዮን ሰባት ብዘይመጽለሊ ከም ዝተረፉ ሓቢሮም። መልክዓቱ እናቐያየረ ዝቕጽል ዘሎ ለበዳ ኮቪድ-19 ብዘውረዶ ዘሎ ሃስያ፣ ሃገራት ክሊማዊ ምምዝባል ንዘስዓቦ ባህርያዊ ሓደጋታት ብቕልጡፍ ክፍውሳ ኣብ ዘይክእላሉ ደረጃ በጺሐን ምህላወን ኣብቲ ርክብ ተጠቒሱ። ኣብ ሰሜናዊ ሸነኽ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ብ22 መስከረም ዝተበገሰ ባርዕ መሮር ኣብቲ ከባቢ ብዘሎ ብርቱዕን ደረቕን ንፋስ ተደፊኡ ብ23 መስከረም ናብ ኣስታት 3,000 ሄክታር ከም ዝለሓመን ንዋታዊ ዕንወት ከም ዘውረደን ተሓቢሩ። ዛጊት ልዕሊ 25 ኣባይትን ካልእ ትሕተ ቅርጽን ምዕናው ዝሓበሩ ሰብ መዚ መጥፋእቲ ሓዊ ካሊፎርኒያ ኣስታት 100,000 ህዝቢ ናብ ዝነብራ ከተማ ሪዲንግ ገጹ ይግስግስ ብምህላው ብቕልጡፍ ኣብ ትሕቲ ቁጽጽር ንምውዓሉ ሓያል ጻዕሪ ይካየድ ከም ዘሎ ኣረዲኦም። ብዝተፈጥረ ስግኣት ልዕሊ 4,000 ኣብ ወሰናስንታ ከተማ ዝነብሩ ናብ ውሑስ ከባቢ ከም ዝግዕዙ ከም ተገብረ እውን ሓቢሮም። በቲ ባርዕ መሮር ልዕሊ 30,000 ነበርቲ ብኣሉታ ተጸልዮም ከም ዘለዉ እዩ ዝግለጽ። ኣብዚ ብሓደጋታት ባርዕ መሮር ዝፍለጥ ወቕቲ ሓጋይ ኣብ ካሊፎርኒያ ብዝተኸስተ 6,800 ንኣሽቱን ዓበይትን ሓደጋታት ባርዕ መሮር ኣስታት 690,000 ሄክታር ከም ተሃሞኸ ጸብጻባት እታ ሃገር የነጽሩ። እቲ ሓደጋታት ባርዕ መሮር ኣብቲ ከባቢ ዝምዝገብ ዘሎ ምውሳኽ ዓለማዊ ዋዒ ዝጠንቁ ክሊማዊ ምምዝባል ዘስዓቦ ምዃኑ እዮም ክኢላታት እቲ ዓውዲ ዝሕብሩ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ኣርእስታቱ። ኤርትራ ኣብ ምዕቃብ ማይ ዝገበረቶ ወፍሪ ጽቡቕ ውጽኢት ከም ዝተረኸበትሉ ሚኒስተር ኣረፋይነ በርሀ ገሊጹ። ኣብ ዞባ ማእከል ብወፍሪ ሓምላይ ልምዓት ኣድማዒ ስራሕ ከም ተሰላሰለ ተሓቢሩ። ኣብ መበል 87 ሻምፒዮና ዓለም ትሕቲ 23 ዓመት ኤርትራ ብሩር መዳልያ ተሸሊማ። ኣብ ሶርያ ግዳማዊ ምትእትታው ብዝጠንቁ ቅልውላው ልዕሊ 350,000 ሰባት ተቐቲሎም ተባሂሉ። ኣሜሪካን ዩክሬንን ዝወደቦ ወተሃደራዊ ልምምድ ምስ ሩስያ ኣብ ዘዳውብ ከባቢታት ይካየድ ኣሎ። ባይቶ ጸጥታ ኣብ ጉዳይ ክሊማ ክፉት ዝርርብ ከም ዘካየደ ተገሊጹ። ዜና ተፈጺሙ። ብሩኽ መዓልቲ።